so grand. From the reaches heights to Tour de France, you conquer every land with courage and resilience. سلام كم تكونوا كبرات تغطاتلتي سي ام اكسترا شو على توزينا سبورت حيزنا لكم قريبنا لنا نمكتت لكم بخبرنا عدم ናይ ሓደ ነጥቢ ሓደ ዝኾነ ውድድር 20 መስከረም ናይ መበል 108 ሕታሙ ካይዱ ነዛብ ከተማ ኩልስ ካምፕ ናይ ቤልጅየም ዝተኣንገደት ከዓ ተቀዳደምቲ 180.2 ኪሎ ሜትር ርሕቀት ነይርዎም ነቲ ዝቀልጠፈ ግዜ ማለት ኣብ ሰዓት 45.814 ብምርጋጽ ዝፈጸሙ ውድድር ኩሎም ተቀዳደምቲ ብሓባሪኦም ክሳብ መዛዘም በፂሖም ኣብቲ ብዙሕ ናይ ምምላቕ እስካቱ ናይ ሚድያ ዝተራእየሉ ካብ ፍልማት ሒዞም ምህዳም ዘዋጽኡ ስለዘይነበረ እቶም ምኩራት ተቀዳደምቲ ንንሕሎም ተጎራሪሖም ቀሪቦም ኣብዚ ውድድር ካብ 21 መስከረም ሒዙን ኣብ ታወሉ ቻምፒዮን ምስታፍ ድሮ ኣብ ስዊዘርላንድ ርእስ ከተማ ዙሪክ በፂሓ تركب أقرأت جانتا بشكلتها نمركب برو شامبيون أفريقيا هنوكن شامبيون إيرترا نايزة عمد بمقان عمد ملو ناي بانديرا إيرترا زوقبت مالها تخيلينو أب كل درات وزرقنات نابتا كتما أقنعهم هلاوم يحبر ስለዝኾነ ከዓ ነዚ ናይ ሓንቲ መዓልቲ ዕምሪ ዝነበረ ውድድር ከም መዳለው እዮም ተጠቂሞምሉ እዚ ውድድር ዋላው ኳኑ ብዙሓት ብሉጻት ተቀዳደምቲ ዓለምና ከቤልጅማዊ ጃስፐር ፊሊፕሰን ስፓኛው ጎንዛሎ ሴራኖ ፍረንሳዊ አርናው ዲማሪ ንዖም ዝመስሉ ካብቶም ኣብቲ ውድድር ዝነበሩ እዮም ካብታ ቤልጅማዊ ቲም መርሊነር ኔዘርላንዳዊ አርቪድ ዲ ክሌይን ብናይ ቋሕሰም ሰዓረሉ ብግዜ ከይተበልጽኑ ውድድሮም ብ3 ሰዓት 56 ካልእቲን ግዜን ዝፈጸሙ ክለቦም ወኪሎም ዝሳተፉ ክልተ ኤርትራውያን ፕሮፌሽናል ተቀዳደምቲ ናትናኤል ሄኖክን ዕላል ዝመቅሮምን ክመስሉ ብሓደ ተመራሪሖም እዮም ንውድድሮም መበል 95 شنترتا بمحز فتصيممو نزاب سطح ولوز تمدبتني حدا معلت وددر لعل 20 زبصحو تقدمتي كزازموا تتقيموم يوم تور لاكسمبرغ سالساي مدرخو كابري سبورت بجيسو ابدا كيرتشيس تخيد بيلو قصيلو نيرو تقدادمت ناي 201.6 كيلومتر نو حتى سريع لهم نتي هاب ساعه 41.42 كيلومتر فتنس زنبرو خا 3856 متر برخه تقاليلو حليفو بيلجيماوي مابري فانسي فينانت ناي سودال كوكوستيب كافارمي عاوتو مزغيبو نسو كافلمات حيزن وددرو كتاتلو دحرمو عاليو نقدامي تጉጅለን ክትገብሩ መጥቃዕታት ግምት ብዘይ ሃበ መንገዲ ብ4 ሰዓት 53.4 ካልእቲን ግዜ ካብ ትጽቢት ወጻኢ نعوتو كونجرو قدمو ابز وددر عوت بمزغاب فصوم مدارك تزيبلو كوينو زركب تقداماي البيسين ديكنيك نيزرلانداوي ماتيو فاندربول كان زغاطمو زي تصبيتاو فتنت كتصاور سلازي كاله نتا اب حصير ጫፍ ቁልቁል ዝተዛዝመት ሳሰይድ መድረኽ 41 ካሊ ድሕሩ ካልኣይ ደረጃ ክሕዘላ ተገዲዱ ኣብዚ ውድድር ሳተፍ ዘሎ ኤርትራዊ አማኑኤል ገብረ እግዚአብሔር ናይ ክለብ ትሬካ ንውድድሩ ካብ ፈለማት ሒዙ ክሃድምን ደቂ ጋንቱ ባይታን ምጥሓን ተረጋጋማ ኣብ ቅድሚት ኮጽ ተራእየሉ ድሕሩ ኣብ 25 ኪሎ ሜትር ውድድር ክዛዘም ዝተረፈሉ ግን ብመውሓጡም 6 ርእሱ 8 ደቂቃ 22 ካልእትን ድሕሩ መበል 51 ተርታ ተሰሪዑ በዚ ዝተመዝገበ ሃገራም ውጽኢት ተሓገዘ ቤልጅማ ወዲ 25 عمت ماوريو فان سيفين أنت ب10 ساعات 21 دقيقة 10 كاليتين جزء نحفش جزء مالانة نخلت مدرخات بزبان ودي وازن بر نيوزيلندا وماتيو فاندربول بساسان كلتن كاليتين جزء بليت ومرحين تقبلوا أولو شامبيون هاجورت انجلو كرت تثبيت ناتو جبروا الهلاونتو دبزاب كوينو زقرب سويسرلندا ومارك كيرج ناي كلب إمارات سكابر بان حموشن كالي دحرو سال سايب مقان أبتا مالا دفيت يفتر أبزا مالا 10 شمونت دقيقة 4 جزء استبلت إيرترا وماني الجبر إكزابير بانتاني كابسب عن شعاتنا بسان حدن ديبو ماتيو فاندربول 50 كلتنت بمولال نتا باريو قتلات فلت مالها حقينا ولين واي غعز فرنساوي كريستوف لابورت خا 27 نتبي بمركاب كال اي كوينو يسعبو بيلجيماوي ماوريو مان سيفين انت دما 25 نت مركاب سالساي كوينو يختلوم ابزانا شوكا زي نبر ايرترا ومان الجبر اكزابير كلتنت بمولالون مبل سالسان حدن ترتاي ركب نماليان بس عقب نيوزيلنداوي بيجدين ريندريك ب 25 نتبي يقلصالو كال اي بيلجيماوي ماوريو فان سيفين انت ب 20 نتبي سالساي كا لويس فيرفايك بحسش شنت بيسلستيوم اب كلب سورال كوكوستيب دغانتايوم كابت مالت حيزو حيل قازكيرن ودغانتو نمعواز تقلس اماني الجبر እግዚአብሔር امني عقب زغبرو مخته سلستنت بمركاب مبل 10 تحت ترتا ابتا مالا يركب بيلجيماوي مابرو فان سيفين انت ب 10 ساعات 21 دقيقه 10 كاليتين غزي ناي تحت عدمه منسي اب قرميت كوينو يمرح كاب شوعت እና بقداماي ምጻውን ቀዳማይ ዝነበረ ኔዘርላንዳዊ ታይመን ግራሃትና مبل 10 كور جبرن كلو يطلاوي انتوني تيبيرو ناي بحرين فيكتوريس كن ب 54 كاليت تراي تبليص مبل كل تدرج وحيسو نابز قصل مدركات يقامت نيزرلانداوي كلب فيز ماليس ايباي بقولو 97 ساعات 10 دقيقه 10 خاليتين غزي جينا نزو ودر ناي مسرح حلفنت ابسال ساي مدرخ كابي امارات استقبلا ناي شوعت كاليت فلي كانت يفا 10 خاليت دونغيت امريكاويت غانتا اي اف اديوكيشن زي بوست قا كم مبل شارشاي نابسال ساي ترتاح خويرا مبل 10 بش زنبرت دي تريكا حنت مسال نلعل وسيغا 10 جعت كلبات ناي استفلا هاغرا ساتف اوزلوا سكاتو تور لاكسمبرغ ناي ولق غزي وددر زكاير ربع مدرخو كسلاسليو اب كتما دافرن داغه كا تقدادنتي ناي 15.5 كيلومتر رحقتي صبيوم
ኣብቲስ ዓመቶም ኣምኒ ኣፍሪቃ ዝነውሕ እምባ ክሊማንጃሮ ደይቦም ባንዴራ ኤርትራ ዘንበልበል ዶክተር ናይዝ ገብረመድህን ኣብቲ ንኽዲቦ ጥራይ መዓልታ ዝወስን ኣፍሪቃ ዝነውሕ እምባ ክሊማንጃሮ ካብ ዝሓቆሩ ሰብ ኣና ሎሪሞር ዝተባህለት ጓል 89 ዓመት ሽማግለያ ብዕድመ ኣብ መዝገብ ክብረ ወሰናት ዓለም ክትሰፍር በቂዓ ዘላ ኤርትራዊ ዶክተር ናይዝ ገብረመድህን ነቲ ኣስታ 6,000 ሜትሮ ካብ ጽፍሒ ባሕሪ ዝበረኽ ክሊማንጃሮ ኣብ 2018 ናብ መበል 84 ዓመት ዕድሜኦም ክዲቦ በቂዖም እዮም ኣብዚ ቅንያት ከዓ ነቲ ኣብ ኣፍሪቃ ድሕሪ ክሊማንጃሮ ዝስራሕ 5.200 ሜትሮ ልዕሊ ጽፍሒ ባሕሪ በሪኹ ዝርከብ እምባ ኬንያ ኣብ መበል 9 ዓመቶም ክሳብ ጫፍ ብምድያብ ሓድሽ ታሪክ ሰሪሖም ኣለው ኣቦ ሰለስተ ውልዳት ዝኾኑ ዶክተር ኢንጂነር ናይዝጊ ገብረመድህን ወላ እኳ ብዕድመ እንተደፉ ኣካላዊ ምንቅስቓስ ኣይቋረጹን ኣብ መዓልቲ ክሳብ 10 ኪሎ ሜትር ብእግሪ ብምጓዓዝ ከዓ ኣካላቶምን ኣእምሮኦምን የንቀሳቐሱ የዛንዩ እግዚኣብሔር እንተፈቒድዎ ኣብ እምባ ክሊማንጃሮ ሓንሳብ ክሓኽሩ መደብ ኣለዎም እዚ እንተሰሊጥዎም ኣብ ክሊማንጃሮ ኣብ መበል 91 ዓመቶም ዝሓኽሩ ተባሂሎም ክብረ ወሰን ዓለም ክጭብጡ ክበቕዑ እዮም ሃገራዊት ጋንታ ብሽክለታ ኤርትራ ድሮ ኣብ ስዊዘርላንድ ከተማ ዙሪክ በፂሓ ከም ዘላ ተፈሊጡ ሃገራዊት ጋንታ ኤርትራ ሓፈሻ 20 ዝኾኑ ኣባላት ዝጠርነፈት ኮይና ድሮ መካኒክ ናይታ ሃገራዊት ጋንታ ብሽክለታ ኤርትራ መንእሰይ ፍረጅ ብሽክለታታት ከፀራርን ዘድሊ ምትዕርራይ ይገብር ከም ዝወዓለ ተሓቢሩ ሃገራዊት ጋንታ ብሽክለታ ኤርትራ ብኣሰልጣን ሙሴ ያሲልን ሳምሶም ሰሎሞን ትእለ ኮይና ኣብቲ ካብ 22 ክሳብ 29 መስከረም ዝካየድ ውድድራት ክትሳተፍ እያ ድሒሩ ብንጹር ክፍለጥ ዘይከኣለ ምክንያት ግን ሓደ ካብቶም ሃገራዊት ጋንታ ዝተመርጹ ኣባል ክለብ ተረንጋኑ ሳይክሊን ኤርትራዊ መትከል እዮም ንኤርትራ ወኪሉ ኣብ ዙሪክ ከም ዘይርአ ድሕሩ ዝግለጽ ዘሎ ምክንያታት ጽንጽንት ኣሎ በዚ ኮይኑ በቲ ዓወት ሃገራዊት ጋንታ ኤርትራ ተኻብተን ቀዳሞት ኣትሌታት ኤርትራ ዝነበረት ድሕራን ፈረንሳይ ወኪላ ኣብ ዝተፈላለዩ ውድድራት ምስታፍ ዓወታት ዘመዝገበትን ኣብ ዝሓለፈ ውድድራት ኦሎምፒክን ዝናኣድ ውፅኢት ሒዛ ዝወፀት ኤርትራዊት ፈረንሳዊት መቅደስ ወልዱ ድሕሪ ዝገበረቶ ጻዕርታት ንፈረንሳይ ንምጽዋዕ ዘርኣየቶ ተጻዋርነት ዝተመሰጡ ላዕለዎት ሰበስልጣን ናይታ ሃገር ኣብ ቤተ መንግስቲ ፍሉይ ዕድመ ብምግባር ተባቢዖማ ኣብቲ ኣጋጣሚ ቀዳማይ ሚኒስተር ናይታ ሃገር ኢማኑኤል ማክሮን ምስ ናይ መዘከርታ ስእሊ ከም ዝወሰደ ኣብ መርበባት ሓበሬታ ክዝርጋሕ ቀኒዩ ኣብ ሃንጋሪ ቡዳፔስት ንመበል 45 ጊዜ ዝካየድ ዘሎ ዓለማዊ ውድድር ቼስ ተሳተፍ ዘላ ኤርትራ ኣብ ፈለማ አንጻር ሞዛምቢክ ዝገበረቶ ውድድር 4-0 ብምስዓር ነጥቢ ክትእክብ ክኢላ ኣብ ናይ መንእሰያት ምስ ኔዘርላንድስ ዝተሰርዓላ ውድድር ዝተባሓደ ተዓውታትሉ ይኹን እምበር ኣብዚ ክሳብ ሕጂ ዝተኻየደ ውድድራት እታ ሃገራዊት ጋንታ ኤርትራ ካብ 9 ግጥማት 3 ዓወታት ኣብ 6 ድማ ስዕርታት ብምቁፃር ኣብ መበል 157 ተርታ ተቐሚጣላ ኣብዚ ዓለማዊ ውድድር ቼዝ 196 ሃገራት ይሳተፋ ኣለዋ እዚ ውድድራት ጊና መጻረዩ ዘሎ ኣብዚ እዋን እዚ ተስፋ ብራንክ ትርክብ ኪላ ዘላ ማንቸስተር ዩናይትድ ንሉሳልን ኦቨሪን ኣብ መሳርዓ ብምውሳኽ ንመንስያት ምልመላ ቀፂላቶ ከም ዘላ ኣትሌቲክ ይሕብር እቲ ቀዳማይ ካብ ክሪስታል ፓላስ ክጽምበር ከሎ ካልኣይ ድማ ካብ ፐርዝ ግሎሪዝ መጽዩ ክልቲኦም ኣብዚ ዓመተ ስፖርት ምስ ትሕቲ 18 ዓመትን ትሕቲ 21 ዓመትን በብዝሒ ክስለፉ ትጽቢት ይግበር እዞም ክልተ ሓደስቲ ተጻወትቲ ድሕሪ ማን ዩናይትድ ንውዲ 18 ዓመት ዋንደር ኪድ ሴኮ ኮነ ካብ ጓይዳርስ ኤፍሲ ንመፍራም ዝገበረ ውዕል እዩ ኤሪክ ተንሃግ ነዚ ኣካፋሊ ከም መጻኢ ተጻዋታይ ጥሙቶ ኮይኑ ኣብ ሉሳልን ኦቨሪን ተመሳሳሊ ርእቶ ኣለዎ ሉሳል ስሎቬካዊ መንእሰይ ኮይኑ ንሃገር ምብራቕ ኤውሮጳ ወኪሉ ክሳተፍ ናይ ትሕቲ 18 ዓመት ናይ ምስታፍ ዕድል ረኪቡ እዩ ኦቨር ከዓ ኣውስትራልያዊ ዝመጽእ ኮይኑ ቀንዲ ዜግነቱ ግን እንግሊዛዊ እዩ ብሉጻት ደገፍቲ ማን ዩናይትድ ብርግጽ ኣብ ሙሉእ ዓመተ ስፖርት 2024-2025 ንኣካዳሚኦም ክከታተሉ እዮም ምዕባል ናይቶም ክልተ ሓደስቲ ፈረምቶም ብቐንዲ ስለ ዘገድሶም እታ እንግሊዛዊት ጋንታ ቀዳም ኣብ ግጥማት ፕሪምየር ሊግ እንግሊዝ ናይ ትሕቲ 18 ዓመት ምስ ሚድልስብሮ ክትገጥም እያ ክቡራት ተኸታተልቲ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፀናሕኩም እዩ ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይዝለልዎን ወድሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ